ብማሕበር ቅድድም ብሽክለታ ዓለም ናይ 2.2 ደረጃ ዘለዎ ኣህጉራዊ ውድድር ብሽክለታ ዙር ደ ኮንስታንቲን ትማሊ ኣብ ዘሰላሰሎ ቀዳማይ መድረኽ ኣባላት ናይታ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ዝኾኑ ተቐዳደምቲ ኣማኑኤል ገብረ እግዚኣብሄርን መኽሰብ ደበሳይን ካልኣይን ሳልሳይን ኮይኖም ተዓዊቶም። ኣብቲ ናይ 115 ኪሎ ሜትር ውድድር ተቐዳደምቲ ቀዝሒ ከም ዝበድሆም፣ ኣልጀርያውያን ተቐዳደምቲ ብተደጋጋሚ ዝፈጸምዎ መጥቃዕቲ ድማ ነቲ ውድድር መሊሱ በዳሂ ከም ዝገበሮ ኣሰልጣኒ ሃገራዊት ጋንታ ኤርትራ ዮናስ ዘካርያስ ሓቢሩ። ብመሰረት ሓበሬታ ኣሰልጣኒ ዮናስ ዘካርያስ፣ ብዘይካቶም ካልኣይን ሳልሳይን ዝወጹ፣ እቶም ዝተረፉ ኣርባዕተ ኣባላት ሃገራዊት ጋንታ ኤርትራ ውድድሮም ምስ ቀዳሞት 20 ከም ዝዛዘሙ ተፈሊጡ። ውድድር ዙር ኮንስታንቲን ሎሚ ብናይ 137.5 ኪሎ ሜትር፣ ጽባሕ ድማ ብናይ 134 ኪሎ ሜትር ውድድር ክቕጽል ምዃኑ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ብቕድሚ ትማሊ ኣብ ዝተዛዘመ ኣህጉራዊ ውድድር ደ ኣባና፣ ኣልጀርያዊ ሂሻም ሻባይን ንኣርባዕተ መድረኻት ብ11 ሰዓት፣ 55 ደቂቕን 31 ካልኢትን ብምሽፋኑ፣ ብውህሉል ግዜ ዕዉት ኮይኑ ተዓዊቱ። ኣብዚ ውድድር ኤርትራዊ ተቐዳዳማይ መኽሰብ ደበሳይ መበል 11 ደረጃ ክሕዝ እንከሎ፣ ዳዊት ሃይለ መበል 16፣ ኣብ ውድድር ኣንበሳ ዓቐብ ድማ ዳዊት ሃይለ መበል 15 ከም ዝወጸ ተቓሊሑ።